تطوياري يا سنسا بناي عرزة بزالان بسا تطوياري يا سنسا تبع القمر تسكن صباح الكهرب عن سواء سلام كبراتن كبرانن تخطاتلتي إريتريان ميديا نت أسمرا أبز حالف إقنة كلها إرتراوي تاريكا فلت بزبل زدالنا تحستو مغربنا زذكريم كلاتنا خم نفولتو هاجرنا إرترا أورا أبز حالف 8 عمتات كرميون انتقونه بمخنيات تفترو زعدلا استراتيجيوي أكمامتا وترو عيني حيالات هاجرات زود كامخانون أبكالاي كوينات عالمن أبزحل كويناتن من محدارات مجزات طاليانن إنجليزن مريتن مثلا إرتراوان بممنتال أمريت إرترا نايزكايدو كويناتن إرتراوان قداي مجزاتي بزعبا زخونو لخونتاتن زنتصر تحستوتات دم أينيروم لو مخا مقصلتو زخونه حجيون إرتراوان تاريخنا نفلطو قد نسمعي بزبل أرستي سالساي كفالو كنقرب لكمينا ازي كاب سندات وشت هاجر تموركسنا زدالنا تحستو نخل إرتراوي أزيو أقداس سلزقونه كتكتاتولنا أقدمنا بخبري نعدمكم نزي تحستو نازي كالوت إرتراويانن قدساتن من تخبصحهم بوغنكم شيرن لايكن كتقبرو نزا چانلنا دما كساب حجي سابسكرايب زي قبركم سابسكرايب بمقبار كتتحقاقوزنا بتحتنا نلابوكم حجي نابتزد دالنيو نسقرال لنا سناي مكتتال تقدننا حدي بحقلبنا حدي وردور بحدي عماتينا مستفردي دبننا مسنقدي تأيو حزبين عتكاقدي قرن السلاعي خسلاع على بحسن كتربع معد السلام كبلا كما عرار التسرع ترأيت قدادا تشام حزبي بحان سمنا كين خون ششاي قوانا نعين كيبلنا مثل لاي وقيدلنا والتحدين نتقترنا زنقصين خطلل زودقين خنتكل كين خون عدو عيده ولا ولا أبز حلف قفال نايز تحستوزي مس مجزات طاليان تعسكيروم زنبورو إرتراوان أبوتاتنا أبغزي كالاي وقع علم إنجليزوان مئنتني إيطاليا خسعروا نتوم حيالات تواقعتي أب تحتي إيطاليا زنبورو إرتراوان عساكر بملؤ لبوم كي قطمو ومن كابو حاليفومون كي سعروا ومن سلسوغو بنفرتي ورقاقت بمبتان كمتي أبغزي الدرق يخون اوان نايزي استدمسس الشفرا نيرترا خورس دولي ورر تزبلوو نتوم إرتراوان عساكر ناسنت هاجركم كنهبوكم إنا تراح أيتواقونا إيدكم بسلام نابانا بمهاب مسو بمبال غوسغواس كم زكايدون قرهنياتات بشحاز غصرو مكرات تواقعتي إرتراوان عساكر دما حق مسيلوهم نتحسم مجزات طاليان بمرحراح نفس راويت إنجليز إيدوم سلزهابو إنجليز بزن كالن تدفافيو كابا قردت جميرو كساب اسمرا بمبصاح نيرترا كوكوص اصرا خمس خالن يخون امبر مجزات انجليز نيرترا شعون شعو كم كالوت هاجرات افريقيا ناصنتا اب كند زهبا ممحدارو كمز تخلن تخطاتيلنيو نيرناينا بدحر زخه انتاي صعبه اتا بنغوس هايل سلاسي اتمرح زنبرت غوربيت إرترا زخونت إثيوبيا خ اب إرترا بخمية مرقص إقراء تفتات النيرا زغطل تخطاتالي تحستونا كمول صيم دحرزا حتصار مساقاقر يدما نلومي
قال خفال نايت حقنيا تاريخ أب إرترا استفتصمه نقربلكم علونا تخطاتو لنا شحنت شعات 104 مرحت بوليتيكا إرترا يترفدو نتي أب تحت جزءات إيطاليا مع بلوز نبرة إرتراوي هجراونت نتي أب تحت شفان قبيلانتن استفلالي قوانقاتاتن حليفو زركب طبوق نايمو بقول دم موسوون تاريخن متأسسار حزب إرتراوكوا أيتغنزبون بزي مخنيات زي اتهزبن اتم مراحتون كاب حدا مرداتا وي صفعي يبقوس نيرو مبال آزيو أصقاميوم تدقاقامي كمن نرئو اتهزبي ددحري ياتاويانن ሃይማኖታውያንን መራሕቱ ይኸይድንበር ነቲ ፖለቲካው ሰዓብነት ልዕልቲ ናይ ሕውነትን ጽቡቕ ጉርብትናን ዝምድናታቱን ልምዱን ሰሪዑ ኣብ ሕድሕዱ ዝበኣስ ወይ ዝባተ ኸይነበረን እቲ ናይ መበቆል መጻምቲ ዘይነበሮ ክፋል ህዝቢ እንትኾነውን ነቲ ዝጸንሐ ናይ ሰላምን ሕድሕዳዊ ምትሕግጋዝ ምክብባርን ምጉርባትን ዝምድና ክቕይር ዝደሊ ነበረን እዚ ፍሉይ ጠባይ እዚ ኣብ ኣርባዓታት ጥራይ ዘይኮነ ኣብ ቀጺሉ ሰዓበ እዋናትውን እንተላይ ኣብቲ በሃይማኖትን ወገንን ክገማምዖ ዝሃቀነ ናይ 1960ታት ፖለቲካ ሰውራን ጸረ ሰውራን ከም ዝተፈታተኖ ህዝቢ ኤርትራ ግን ከም ዝሰገሮ ምዝካር ኣገዳሲ እዩ ብሓጺሩ ኣብ 1904ታት እቲ መሪሕ ዝበሃል ኣካል መዓሙቕ ድሌት ህዝቢ ኤርትራ ኣይተረድኦን ብግቡእ ኣየንጸባርቖን ከምኡውን ኣይገለጾን ክበሃል ይከኣል እዩ ምዝ ዝተኣሳሰር ግን ብዙሕ ግዜ ዘይጽቀጠሉ ካልኣይ ነጥብሎ እቶም ብመግዛእቲ ኢጣልያ ኣብ ኤርትራ ዝተጠርነፉ ህዝብታት ንዘመናት ሰላም ብዝዓብለሎ ጉርብትና ዝተናበሩ እዮም ኣብ ሕድሕዶም ዝካየድ ብዙሕ ዝዓቐኑ ምውራርን ምዝምማትን እኳ እንተነበረ ሓደ ክፋል ወይ ህዝቢ ነቲ ካልእ ክፋል ወይ ህዝቢ መሊኹ ዝገዝኣሉ እዋን ግን ኣይነበረን ኣብቲ ዝተጠቕሰ ናይ ሕድሕድ ምውራር እውን እንተኾነ عميق سمبرات وي بسلا زقدفة ناي حد مقففاع نيرو خبها لايكالن رقز أما تحت ملكن مقزاعة تقري بشماقلة سرز سدد نيريم فتنتات رأس والدن كيل نعبل لاخبساتات أبقال خفالات حماق سمعيت فتيرون خونيم كمون تقبارات زمتان بهات عقوس وزتغا انتكس نخلينام أبو سنبوتاتات نابنت أمونغو بين عمرن هادن دوان طرعان صنع دقلن كمون بسنك مسحاب مريتا بستفلالي خبابيتات ولع طفء زبل قريجتات نيريوم نزقن كابتوسون عنكيلاتو زي وطسن نخالوت قربابت زي تنكن وي زي لك من سلزنبرة أمونغو إرتراوان نحد حدوم صفحاتن عمقوتن زنوبرو كيمن كرحنتن اينوبرو من مبال مقنان ايكوونن كيم كرحنتن فرحن زنبرة أبلعل بعداوان قزاتيوم كاب سجر مرب زمتص نبر ورارات مسافنت تግራይን አምሐራን ንኣብነት እቲ ኣብ ትሕቲ ጣልያን ዓቢው ንእንግሊዝ ዝተቀበለ ወለዶ ኤርትራውያን ባዕሉ ዝተመኮረሉ ወይ ካብ ኣፍ ወለዱ በቀጥታ ዝሰምዖን ዝፈልጦን ዝነበረ ሓቂ እዩ ዝምታ ራስያን መግረፍትን ተጋሩ ውቤ ሰበጋድስን ኣሉላ ባዕሉን ክሳብ ዝዘለና እዋን ኣሰሩ ኣይጠፍአን ህዝቢ ኤርትራ ከበሱ ይኹን መታሕቱ ንጣልያን بزي تقاومو استقبله كابز استباهله تدقاقامن ازيو اعناون ورارات نمدحانن عقبة نمركابني زبلون اللوم كمتي اقدمنا استقصنا ياغن عقبة طاليان كساب ممصا سرعات فاششتنتيو الساليوم كابو قصيلغن اتسرعات كودقن كاب ايرترا خيلن يخوينو تمنيت نا ايرتراوان بمنتاي غن يتكا زبل حتو نا حبار ملسي اينوبرومن ابت اوانتي زنوبرو ኤርትራውያን መንቋቋሕታ ዝነበሮም መራሕቲ ብዛዕባ ዝመጽእ ፖለቲካ መልክዕ ኤርትራ ካብ ኤርትራውያን ዝነቅል ጥሙር ሓሳቢ ነይሩ ክበሃል እውን ኣይከኣልን ኩሉ ጽቡቕ ይኹን ሕማቕ ካብ እንግሊዝ ንኽመጽእ ትጽቢት ዝነበረ ይዝመስል እቲ ኣቐዲምና ዝጠቐስናዮ ስውር ሓፈሻዊ ምትእኽኻብ ኤርትራውያን ኣብ ምጅማር ግዝኣት ብሪጣንያ ኣብ ውሽጢ እዚ ሓፈሻዊ ስእሊ እዚ ክርአ ዘለዎ ዓሚቕ ጽልኣት ፋሽስታዊ መግዛእቲ ነይሩ ኢጣልያውያን ዜጋታት ካብቲ ገና ሒዞሞ ዝነበሩ መንግስታውን ብሕታውን ስልጣን ለቂቆም ብኤርትራውያን ክትኩእ ዝብል ድሌት ዜጋታት ኤርትራ ነይሮም እንግሊዝ ዝገብሮ ዝነበረ ምጽግጋዕ ናብ ኢጣልያውያን ከዓ ስክፍታ ንህዝቢ ኤርትራ ይፈጥር ነበረ ኣብዚ መጀመርታ እዋን እዚ ኢትዮጵያ ትምጻእና ዝብል ጉሁድ ጠለብ ኣብ ውሽጢ ኤርትራ ይስማዕ ኣይነበረን ሃይማኖቱን ኣውራጅኡን ብዘየገድስ ኩሉ ይሳተፈሉ ስለዝነበረ ከዓ ኣበጋግሱ ሃገራዊ መልክዕን ባይታን ነይርዎዩ እቲ ምትእኽኻብ ዝበዝሕ ግዜ እቲ ዘተን ምትእኽኻብን
ኣብ ሓደ ቤት ሻሂ ማለት ብስም ቤት ሉል ቀይሕ ባሕሪ ዝፍለጥ ዝነበረ እንዳ መሐመድ ኣበራ ሓጎሲ ዝካየድ ዝነበረ ካልእ መራኸቢ ቦታ ድማ ኣብቲ ኣብ ከባቢ እንዳ ማርያም ዝርከብ ቀጽሪ እንዳ ቁስምላህ ነበረ እዚ ድማ ፊተውራሪ መሐመድ ኣበራ ሓጎስን ሼኽ ኣደም ቁስምላህን ካብቶም መስረቲ ማሕበር ፍቕሪ ሃገር ብምዃን ንገዛውቶም መራኸብን ክኸውን የፍቅዱ ስለ ዝነበሩ እዮም እዞም ክልተ ካብ መስረቲ አልራቢጣ አልእስላሚያውን ንምዃን ዝበቑዕዮም እቲ ብቐጥታ ናብ ምምስራት ማሕበር ፍቕሪ ሃገር ዘምርሕ ፍጻመ ግን ብቐዳም 4 ግንቦት 1941 ዓመተ ምህረት ኣጓነፈ ቅድሚ ፍጹም ስዕረቱ ምምሕዳር ኢጣልያ ነቶም ብዛብጥያ ዝፍለጡ ዝነበሩ ኣባላት ፖሊስ ኤርትራ ንኣስታት 3 ዋርሕ ደሞዝ ከይከፈሎም ጸኒሑ ነይሩ እዩ እዚኣቶም ከም ዝነበርዎ ኣብ ስራሕ ፖሊስ ንኽቕጽሉ ምምሕዳር ብሪጣንያ ስለ ዝፈቐደ ኣይተበታተኑን በዚ ዝተጠቕሰ ዕለት ድማ እቶም ዛብጥያ 20 ዝኾኑ ወከልቲ ብምምራጽ እቲ ዘይተኸፍሎም ደሞዝ ንኽወሃቦም ጥርዓን ከቕርቡ ናብ ዝምልከቶም ኣመሓደርቲ ብሪጣንያ ለኣኽዎም ኣብቲ ቤት ጽሕፈት ዝተቐበሎም መኮንን ግን እንግሊዛዊ ዘይኮነስ ኢጣልያዊ ሻምበል ናይ ካራቢኔሪ ዝነበረ እዩ ከምኡ ዝመሰለ ሕቶ ካብ ኤርትራውያን መቕራቡ ስለ ዘይተቐበሎን ስለ ዘሕረቆን ነቲ ምስኡ ዝነበረ ኢጣልያዊ ወተሃደር ተኽሲ ክኸፍት ኣዘዘሞ እቲ ወተሃደር ትእዛዝ ፈጸመ ኣብ ኣፍ ደገዚ ሎሚ ብስም ኣጅብ ዝፍለጥ ዘሎ መደበር ፖሊስ ኣብ ኣስመራ ሓደ ተስፋ ስላሴ ሃብተ ዝተባህለ ኣባል ዛብጥያ ድማ ሞተ እቶም ዝተረፉ ተበታቲኖም ምስ ሃደሙ ካራቢኔሪ ደድሕሪኦም ብምስዓብ ንሓደ ዛብጥያ ኣብ ቤተ ክርስቲያን ኪዳነ ምህረት ኣርኪቦም ከዓ ቀተልዎም ነዚ ምስ ገበሩ እቶም ቀተልቲ ኣብ ከባቢ ቤተ ክርስቲያን ኪዳነ ምህረት ተሓብኦም ህዝቢ ተኣኪቡ ኣውፂኡ ቆትሎም ደሊ ነይሩ እዩ ግን ወተሃደራት እንግሊዝ መጺኦም ኣብ ትሕቲ ዕቕቦኦም ብምእታው ኣድሓንዎም ሽዑ ምሸት እዚ ናይ ቀዳም ፍጻሜ እኹል መበገሲ ስለ ዝኾኖም እቶም እንዳበራ ሓጎስ ዝእከቡ ዝነበሩ ዜጋታት መሊሶም ብምስጥር ብምርኻብ ማሕበር ክምስርቱ ወሰኑ تمحبر وكالن ودأ نجرن هزب خوينو نمثل إيرتراوان أبجزي إنجليز كما قوتيو تحلينهم نم محبراو مسلاتن قدياتن مثل سرحن عيون مثل معرنة أبكر محجي كمون نم معك أبسب أو خبر إيرتراوان زازو ومبر بوليتيكا ميلان بروغرامن حيزوز تل على محبر جناين برن زخوانه ني أوراجا هايمانوت يخون كال وجناو مفلاي زجهادلو متخبون أين برن أمون قوتهم مسرتي ناي بوليتيكا فللي انتنير دما أبز درجازي فتصم أيتجهدن كمزيلو محبر فقر هاجر مفها نبحموش تقومبوت شحن شعات 240 حدن عام تمرت أبزوج حليتي تمسرته نت محبر التكاد شماغله بعصر تخل التصبات شدش تسلام شدش تخا خريستيان قومت أمون جوزي أتوم في توراري قبر مسكال ولدو دقيات حسن علي شيخ عبد القادر كبيرة بلاتا دمساس ولد ميكائيل حج إمام موسى كنيازمات برهانو أحمد دينن أتو ولد أول دماريامن نبروم في التوراري قبر مسكال ولدو دما قدماي بريزيدنت محبر كوينوم تمرتوم شيخ عبد القادر كبيرغا مكتل بريزيدنت خونوم سنبت حموش تقنبوت شحن شعات 240 حدن تمحبر أبسمرا سلماو سلفي كقبر تصوعه سيلفيا بانكرست زي تبهلت صحافيت أبت سلماو سلفي كاب 3,000 كساب 4,000 حزبي كمز تساتفة تقلت تساتفت نايت سلفقن اتو قطري كابزست تقصي كبز بلا منبارو يزنتوم مجمرتا ناب بيت منقست بمقاد اتو اكو بهزبي بمقد شماقلتات محبر فقر هاجر نخراخب حاتتم مستفقدلو شيخ عبد القادر كبيرة زركبوم وكلتي ناب تشعو والتهدراوي ام حدار ايرتراز تشومه برغادير جنرال كينيدي كوك نخراخب لاخه شيخ عبد القادر كبيرة أبشحن شعات 200 دسي أبت بهال كبابي مسؤوع تركب دسي توليدوم أبيت تمرتي فرديناندو مارتيني ناي مبعتا تمرتي زقصمو أبسمران مسؤوعن كم صحفاي أب هديداخا كم ترجمان ناي لوخ منغست إيطاليا أب يمن زغلغولو مور سبيم زنباروم بتمرتوم تراي زيكونه بهاجراو سمعيتومون فلوت سلزنبارخا بسم هزب اسمرا أب قدمي كينيدي كوك نخزاربو بتاستواتات شماغل تمززوم
ናይንቋዕ ብድሓን መጻእኩም ዘረቦም ምስ ወዱ ከቢረ ነቶም ሰበ ስልጣን ብሪጣንያ ህዝቢ ኤርትራ ይጽበዮም ከም ዝነበረ ካብ መጹኻ ነቲ ዘተስፈውዎ ሓርነቱን ዓዱን ንኸጨብጥዎ መብጽዖም ንኽፍጽሙ ኣማሕፀንዎም ሙዙን ዘረባ እኳ እንተነበረ ኬነዲ ኩክ ብጽቡቕ ኣይተቐበሎን ንኣስታት 20 ዓመታት ከም ወተሃደራዊ ገዛኢ ናይ ዝተፈላለየ ክፍልታት ሱዳን ዘገልገለ መሰል ሓርነት ናይ ጉዛት ኣፍሪቃውያን ንኽርዳእ ወይ ክቕበል ትጽቢት ዘይግበረሉ ናይ መግዛእቲ መኮንን እዩ ዝነበረ ኬነዲ ኩክ ንቓላት ዓብደልቃድር ከቢረ ድማ ብቐጥታ ከይመለሰ ቃልኩም ሰሚዐ ኣለኹም እዚ ጌርኩሞ ዘለኹም ሰላማዊ ሰልፊ ግን ሕጊ ፖሊስ ዘየፍቅዶ እዩ እንተኾነ ግን ቅድሚ ሕጂ ስለ ዘይተኣወጀ ሓጢያት ኮይኑ ኣይጽብጽበልኩምን ሕጂ ተበተኑ ገዛኹም ኪዱ ድሕሪ ሕጂ ግን ፖሊስ ዘየፍቅዶ ዝኾነ ይኹን ኣኼባ ኸይግበር እእዘኩም ኣለኹ ዝብል ዘረባ ብምቕራብ ብዛዕባ ሓርነት ሃገር ይኹን መብጻዕ ናይ መንግስቱ ቃል ከየውፅእ ካብ ቤት ጽሕፈቱ ኣሰናበቶም እቲ ኣብ ግዳም ዝጽበ ዝነበረ ህዝቢ ግን ኣይተበተነን ብሽማግልኡ ተመሪሑ ኸዓ ጓይሉን ጨፈሩን እናስምዐ ናብ ኩላተን ኣብያተ ክርስቲያን ኣስመራን ናብ ዓቢ መስጊድን ብምዛር ጸሎቱ ስምዐ ሓጎሱ እውን ገለጸ ካብዚ ዕለት እዚ ጀሚሩ ኸዓ ኬነዲ ኩክ ብዘይፍቓድ ፖሊስ ሰላማዊ ሰልፊ ምግባር ካብ ሓደ ዓቐን ዝረጉድ በትሪ ሒዝካ ምዛርን ካብ 2-3 ሰባት ንላዕሊ ምእካብን ዝኽልክል ሕጊ ከም ዝወፀን ነዚ ዝተሓሰ ድማ ብፖሊስ ከም ዝሕተትን ብወግዒ ኣወጀ ከምዚ ኢሉ ኸዓ ህዝቢ ኤርትራ ኣንጻር ትጽቢቱን ድሌቱን ናብ ዝኾነ ዘሰክፍ ኣንፈት ሒዙ ናብ ዝተበገሰ መግዛእቲ እንግሊዝ ወይ መግዛእቲ ብሪጣንያ ኣተወ حياة اليوم بعد عدا ساعات أبوس أتنامل بلغ بعجات سلو قرشالنا بسرعات في خيادنا حوشنا سرعات أبوس جميلنا تنهينا قبحات أما تنبر ورد السامعات أفتات كأسفرنا وخمران قراوعات الحقوق أسفرنا كم حمامان دعات حياة اليوم لحمد وربرا انجليز رخيبوا مع الحفظ مقارا مدحري بتدر بخان باديلا أصرفوا قوان عمناتا ماسكين أغاثا ولا مرجان أي انجليز اتنا قاسدو خب حد ما تتسددو خب خان عبتا من بلع والدو قلت نغيولا نعقيدو زبد هذا الحزبين مشتو زبد رايلي حزبين مشتو بعد مدة داسني شمتو بعد حراتة تاسن حراتو بعد سمدمتو نحرني بغليتو بعد سمدمتو نحرني بغليتو بعد شمتو عشرني شمتو بعد حراتة تاسن حراتو قاش أخوتي وعلى البيت كاتو حتى أنا أخوان مشتو ካብ መጀመርቱ ምምሕዳር ብሪጣንያ ብኹነታት ኢጣልያውያን እምበር ብኤርትራውያን ብዙሕ ከም ዘይተገደሰ ኣብታ መጀመርታ ወርሒ ንኤርትራ ዝተቖጻጸረላ ተረጋጊጹ እዩ ቀጺሉ ዝሰዓበ ፍጻመታት ምእንቲ ብግቡእ ክስራዕ ኣብተን ቀዳሞት ዓመታት ናይ መግዛእቲ እንግሊዝ ንኤርትራን መጻዕ ዕድላን ብኸመይ ይርእዮ ከም ዝነበረ ምርዳእ ኣድላይ ይመስለና ካብቲ በብግዚኡ ዝፈትሖ ምስጢራዊ ሰነዳቱን ላዕልኻ ነዚ ዘብርህ ምንጪ ኣይርከብን እቲ ኣብ 1942 ዓመተ ምህረት ንብርጋዴር ጀነራል ኬነዲ ኩክ ዝተኮ ወተሃደራዊ ማሕዳሪ ብርጋዴር ስቲቨን ሎንግሊክ ካብ ጥሪ ክሳብ 30 ሰነ 1942 ዓመተ ምህረት ንዝነበረ ናይ ምምሕዳር ተመክሩ ኣብ ዝሃቦ ጸብጻብ ንኤርትራ ከም ሓንቲ ድረቕቲ እቶት ዘይብላ ሃገርን ዝዛረበላ ናይ መግቢ ጠለባ ከም ዘይተማልእ ኣብ ናይ ወፃኢ ዕዳጋታት ተሸይጡ ክህብትማ ዝኽእል ኣቕሓ መሸጣ ከም ዘይብላ ኢጣልያውያን ተኾኑውን ብቐጻልነት ብኽሳራ ከም ዝገዝእዋ ድሕሪ ምግላጽ እስትራቴጃዊ ኣቀማምጣኣ እውን ከይተረፈ ካብ ድኽነት ከድሕና ከም ዘይክእል ይድምድም እቲ ሓድሽ ኣመሓዳሪ ናይ ኤርትራ ብርጋዴር ስቲቨን ሎንግሊክ ንምምሕዳር ብዝምልከት ኣብ መንጎቶም ብባህልን መበቆልን ዝፈላለዩ ኤርትራውያን ናይ ደቀባት ምምሕዳራዊ ስርዓት ክስርቱ ወይ ንኽብ ዝበለ ሓላፍነት ክምልመሉ ዝኽእሉ ባእታታት የለውን ይብል ሎንግሊክ ካብዚ ተበጊሱ ኸዓ
ንውሕዳት ኤርትራውያን ከም ደያኑ ናይ ኣብያተ ፍርዲ ደቀባትን ሸሪዓን ክቆጽርን ከሎ ቋንቋ ጣልያን ንዝፈልጡ ድማ ከም ጸሓፍትን ታሕተዎት ናይ መንግስቲ ሰራሕተኛታትን ቆጸሮም። ዝተረፈ ስራሕ መንግስቲ ግን ንኢጣልያውያን ዜጋታት ተገድፈ። እዚኣቶም ነቲ ቅድሚ ስዕረት መንግስቶም ሒዞምዎ ዝነበሩ ናይ ሓላፍነት ቦታታት ከዓ ቀጸልዎም። እንግሊዛውያን መኮንናት ከም ላዕለዎት ተቆጻጸርትን ተዘይኮይኑ ኣብቲ መዓልታዊ መንግስታዊ ስራሓት ዝሰላሰለሉ ዝነበረ ጽፍሕታት ኣይኣተውን። እዚ ከም ቀደሙ ናይ ኢጣልያውያን ሕዛእቲ ኾነ። ርግጽ ብርክት ዝበሉ ናይ ፋሽስት ኢጣልያ ተደናገጽትን መዕገርገርትን ዝተባህሉ ኢጣልያውያን ተኣሲሮም እዮም። ገሊኦም እውን ተባሪሮም ወይ ኣብ ትሕቲ ሓለዋ ኣትዮም ነበሩ። ምስቲ ብዓሰርተታት ኣሽሓት ዝቝጸር ብዝሒ ኢጣልያውያን ኣብ ኤርትራ ክርአ እንከሎ ግን እዚ ቁጽሪ እዚ ኣዝዩ ውሕድን ንጽልውኦም ዘይትንክፍን እዩ ዝነበረ። ኤርትራ ብዘይቲ ዝጸንሐ ምምሕዳራዊ መኪና ፋሽስት ኢጣልያ ክትመሓደር ኣይትኽእልን እያ ዝብል ኣተሓሳስባ ዓብላሊ ስለ ዝነበረ ሎንግሪክ ከምቲ ዝነበሮ ንኽቕጽል ወሰነን፣ ቀጸሎን ድማ። ከምዚ ስለ ዝኾነ ካብ መጀመርታ ምምሕዳር እንግሊዝ ብዛዕባ ፖለቲካዊ ድሌትን ኣተሓሳስባን ኤርትራውያን ኣይተገደሰሉን። ንስምዒቶም እውን ኣቓልቦ ይሃቦን። ንጣልያን ግን ብዝተፈላለየ ዓይኒ ጠመቶም። ብዙሓት ካብኣቶም ስምዒቶም ክብሮቶምን ሓርበኝነቶምን ክሳብ ዘይተተንከፈ ከዓ ከገልግልዎ ስለ ዝተሰማምዑ ብሜላን ጥንቃቐን ክቐርቦም ወሰነ። ኣብቲ እዋን እቲ ኣብ ሰሜን ኣፍሪቃ ብሮሜል ዝምራሕ ሓይልታት ኣክሲስ ግብፂ ገጹ ይደፍእ ስለ ዝነበረ እንግሊዝ ንኤርትራ ከም ደጀኑን ኣድላይ መገጣጠሚ ኣቑሑ ዘስራሓላን ወተሃደራዊ ኣጽዋር ዝጽግነላን መደበሩ ብምግባር ዝሃንጻ ዝነበረ። ነቲ ኣብቲ እዋን እቲ ዝነበረ ናይ ኢጣልያ ክእለታዊ ዕዮን ድሉው ምምሕዳርን ከዓ ክጥቀመሉ ወሰነ። ስለዚ ንረብሓቶም ኢጣልያውያን ዘይኮነ ንረብሑን ረብሓ ሰብ ኪዳኑን ጽቡቕን ለጋስን ኣታሕዛ ንኽገብረሎም ከም ቀንዲ ሜልኡ ወሰዶም። እዚ ይብል እቲ ጀነራል ኣመሓዳሪ ብገለ ሰባት ዝንቀፍ ሜላ እኳ እንተኾነ ኣብ ቀረባ ንዘሎን ድሉው ንዝኾነን ባእታ ምዕቃብን ብኡ ምጥቃምን ኣገዳሲ እዩ። ብቖንዱ ኸ እቲ ስራሕ ኣብ ኤርትራ ከም ዝኸውን ምግባር ዝደፋፍእ ምኽንያት እዚ ባእታ እዝዩ ይብል። ስለዚ መነባብሮ ኢጣልያውያን ምጥጣሕ ካብ ተቃውሞ ወይ ተጸባእነት ደቀባት ምሕላዎም ወዘተ ዝኣመሰለ ኣተኩሮ ሂቡ ከዓ ተሰርሓሎም። ብስምሕውነት ምስ ኢጣልያውያን ከዓ እንግሊዛውያን በብግዚኡ ምዱብ ርክባት፣ ናይ ጾታ ኩዕሶ ግጥማት፣ ናይ ባህሊ ምርኢታት ወዘተ ይገብሩ ነበሩ። ናብ ኤርትራውያን ዝነበረ ኣቀራርባ መንግስቲ እንግሊዝ ዝተፈልየ ዝነበረ። ኣብቲ ጸብጻቡ እዚ ጀነራል ከምዚ ይብል: ፍርቂ ዘመን መግዛእቲ ኢጣልያ ኤርትራውያን ንኢጣልያውያን ብመጠኑ ንኽፈትውዎም ሓሓሊፎም እውን ንኸኽብርዎም ምሂርዎም እዩ። ሕማቕ ኣጋጣሚ ኮይኑ ግን ንሕና ቅድሚ ትሕዞና ንዝኣተናሎም መብፅዓ ከምኡውን ሓውሱ መብፅዓ ክንትግብር ኣይከኣልናን ወይ እውን ኣይደለናን። እዚ ኸዓ እቶም ደቀባት ንኸጉረምርሙ ምኽንያት ኮይንዎም እዩ። እንተኾነ ግን ኣብ ዝቐረባ ግዜ ቁጠባዊ ኩነታት ተመሓይሹ ስለ ዘሎ ንግዚኡ ኤርትራዊ ጸገማት ይፈጥር የለን። ጥርዓናቱ ዝምርምርን ዘይበርሀ ተግባራት ምምሕዳር ንኸረድእ ዝፍትንን ሓደ ናይ ጉዳያት ደቀባት ፖለቲካዊ መኮንን ዝቈጻጸሮ ኤርትራዊ ቤት ምኽሪ ቆይሙሎም። እዚ ጽቡቕ ውፅኢት ኣብ ልዕሊ ምርኣዩ ንንጥፈታት ኣቡነ ማርቆስን ሰዓብቱን ይከታተለሎ። ብሓፈሽኡ ግን እምነት ኤርትራውያን ነቲ ዝዕወት ወገንን ንበዓል ገንዘብን ክስዕብ እዩ። ካብ ካልኦት ኣፍሪቃውያን ዓሌታት ዝያዳ ምእዙዛትን ዝተሓተ ናይ ጎነቕ ዝምባለ ዘለዎምን እዮም ኤርትራውያን። ፖለቲካዊ ደረጃኦም ዘይምዕቡል ብምዃኑ ድማ ከነመስግኒ ዝግባአና ክብል ጸብጻቡ ኣብቲ እዋን እቲ ኣመሓላለፈ። እዚ ኣመሓዳሪ ናይ ኤርትራ ኣብ ግዜ እንግሊዝ ዝነበረ ጀነራል። ታሪኽ ዘፍሸሎ ትንቢትን ገምጋም ናይ ሓደ ህዝብን እንተልዩ እዚ እዩ። ከም ኩላቶም እንግሊዛውያን መኮንናት ናይቲ እዋን እቲ ሎንግሪግ ንሃገራዊ ስምዒት ኣፍሪቃውያን ኣዝዩ ትሑት ግምት ዝህብ ተጣባቂ ምስፍሕፋሕን ሃፀይነትን ብሪጣንያ እዩ ዝነበረ። ንዕኡን ከምኡን ኤርትራውያን ጥሙር መንነት ኣይነበሮምን። ከም ዝተነጻጸሉ እንተለዓለ ኸዓ ኣብ ደረጃ ቀቢላን ኣውራጃን ዝረኣዩ ኔቲቭስ እዩ ዝርኦም ዝነበረ። ምኽንያቱ ገዛእቲ እንግሊዝ ኔቲቭ ክብሉ እንከለዉ ካብ ስልጣነ ኣውሮጳ ዝረሓቐን ዘይርድኦን ክምራሕ እምበር ክመርሕ ዘይክእል ኣብ ድሑር እምነታት ጥሒሉ ግዚኡ ብኾንቱ ዘባኽን ናይ ምምሃርን ምስጓምን ተኽእሎ ዝተሓረሞ
ውሉድ ናይቲ ተገዚኡ ዘሎ ሃገር ማለቶም እዩ ዝነበረ ከም ተዓወትቲ መጺኦም መበገሲ ፖለቲካውን ቁጠባውን ሜልኦም ኣብ ክንዲ ንኤርትራውያን ንኢጣልያውያን ምግባሮም እምበኣር ብመንጽርቲ ኣረኣዮምን ካብ ኢጣልያውያን ክረኽብዎ ዝኽእሉ ንዝነበሩ ናይ ዕዮ ጥበብን ክጥመትን ከሎ ዘገርም ኣይከውንን ግዝኣትን ሃገርን ኢጣልያውያን እምበኣር ሃገር ኤርትራውያን ዝረግጹ ዘለዉ ስለ ዘይመሰሎም እዩ ነዚ ረኣያ እዚ ዘረጋግጽ ሓደ ጭቡጥ ኣብነት ሎንግሪግ ባዕሉ ኣብቲ ጸብጻብ እውን ጽሒፍዎ ነይሩ መንግስቲ እንግሊዝ ብጥንቃቐ ክሕዞምን ናብ ጸጉዑ ክስሕቦምን ኣሎ ካብ ዝበሎም 6 ኤርትራውያን ወይ ዞባዊ መራሕቲ እቶም 5 ኢጣልያውያን ነበሩ ሓደ አቡነ ማርቆስ ጥራዮም ካብ ኤርትራውያን ሓዊሶም ንሶም እውን ብምኽንያት እቲ ግዝኣት ኢትዮጵያ ንምዕዳም ዘርእይዎ ዝነበሩ ጉሁድ ምንቅስቓስ ብጥንቃቐ ክትትል ክግበረሎም ይድለ ስለ ዝነበረ እዩ ስለዚ ናይ ኤርትራውያን መጻኢ ዕድሎምን ሕቶን ገዛእቲ እንግሊዝ ዓብ ጉድል ኮነ ትጽቢቶም ህዝቢ ኤርትራ ደድሕር ዝተዓወተን በዓል ገንዘብን ክጎይ ንዝኾነ ብኣቶም ዝተወሰነሉ ነገር ከዓ ብልኡምነት ክቕበል እዩ ዝነበረ ኣብቲ ሰፊሕ ጸብጻቡ እቲ እንግሊዛዊ መሓዳሪ ናይ ኤርትራ ሎንግሪግ ንቁጠባዊ ማሕበራውን ፖለቲካውን ጉዳያት ኤርትራ ኣልዒሉውን ኣስፊሑ ገሊጹ ነይሩ ቀንዲ ኣቓልቡ ኣብተን ኢጣልያውያን ሰፊሮምለን ዝነበሩ ከተማታት ኮይኑ ብዛዕባቲ ኣብአን ብመንግስቲ ዝጠፍእ ዝነበረ ወፃእን ካብ ኣብያተ ዕዮታትን ዝርከብ ዝነበረ ኣታውን ኣስፊሑ ይገልጽ ንምምሕዳር ኣውራጃታት ብዝምልከት ግን እቲ ምምሕዳር ይኹን ቁጠባዊ ንጥፈታት ህዝቢ በቲ ናይ ቀደሙ ንኽቕጽልን ንምምሕያሹ ብዙሕ ይጽዓር ከም ዘይነበረን የመልክት ካብ ማሕበራዊ ትንታነን ሜላን ሎንግሪግ መንግስቲ እንግሊዝ ንኹነታት እቲ ዝበዝሕ ህዝቢ ኤርትራ ይግደሰሉ ከም ዘይነበረ ወይ ነቲ ፖለቲካዊ ሜልኡ ክብል ደይመደይሉ ካብ ድኽነትን ቀቢላዊ ግርጭትን ክወፅእ ከም ዘይክእል ገይሩ የቕርቦ ምንባሩ ንርዳእ በኣንጻር እዚ ከም ተቐዲሙ ዝተጠቕሰ ኩላተን ከተማታት ኤርትራ ብፍላይ ሰንዓፈ ዓዲ ቀይሕ ደቀ ምሓረ ከረን መንደፈራ ሰፈራት ናይ ኣበስመራ ዘይድለዩ ኢጣልያውያን ስለ ዝነበራ ንኸኸትመን መብራህትን ማይን ከእትወለን ግቡእ ምምሕዳራዊ ኣገባብ ክሰርዓለን ይጽዕር ነይሩ ብዛዕባዝን ካልእ ንኢንዱስትርያዊ ህዝባዊ ኣገልግሎት ኩነታት ዕዮ ኢጣልያውያንን ኤርትራውያንን ሰራሕተኛት ወዘተ ዝምልከት ዝርዝራትን ሎንግሪግ ኣብ ጸብጻቡ የስፍር እዩ ካብ መጀመርታ ምምሕዳር ብሪጣንያ ንፖለቲካዊ ዕድል ኤርትራ ብመንጽር ረብሑን ረብሓታት ካልኦትን እምበር ብመንጽር ረብሓት ሃገርን ህዝባን ከም ዘይረኣዮ ጠቒስና ኣለና ንማለቱ ናይ ኤርትራ መጻኢ ኣብ ዋዕላ ሰላም ስለ ዝውሰን ትሕዝትኡ ግዝያውን ናይ ምጽናሕን ጥራይ ምንባር እኳ ብተደጋጋሚ እንተገለጸ ውሽጢስ ሓደ ትልሚ ኣንጻር ኤርትራ ይሕንጸጽ እዩ ዝነበረ እቲ ትልሚ ኣብ ኤርትራ ጥራይ ከይተሓጽረ ነቲ መንግስቲ ብሪጣንያ ኣብ መላእ ምብራቕ ኣፍሪቃ ክህልዋ ዝደለ ዝነበረ ቦታ ንምምችቻ ዝሓለነ ይውን ነይሩ ኣብዚ ሓፈሻዊ ትልምዚ እንግሊዝ ንኤርትራ ብዘይካ ከም መዋገይን መጣልዕን ከም ነብሳ ዝኸኣለት በዓልቲ መሰልን ህዝብን ኮቶ ኣይረኣየታን ሰነዳት ብሪጣንያ ከም ዝረጋግጾ ኢትዮጵያ ንኤርትራ ብወግዒ ክትጽዕዳ ዝጀመረት ኣብ 1942 ዓመተ ምህረት እዩ ኣብ ወርሒ ሰነ ናይቲ ዓመት እቲ መንግስቲ ኢትዮጵያ ንኣንቶኒ ኤደን ዝተባሃለ ሚኒስተር ጉዳያት ወፃኢ ብሪጣንያ ኤርትራ ብታሪኻዊ ኤትኒካውን ናይ ቋንቋን ምኽንያት ከም እትብጽሓን ናይ ደገ ወራራትን ዓመፅን ብመገዲ ኤርትራ ዳግም ንኸይኣትዋ ኸኣ እቲ ሕቶኣ ክስማዕ ቁንዕን ፍትሓውን ከም ዝነበረ ኣመልኪታ ነይራ ኣብቲ ዕለት እቲ ኣንቶኒ ኤደን ኣርጂሃው ንዝተባሃለ ኣምባሳደር ብሪጣንያ ብኢትዮጵያ ጉዳይ ኤርትራ ኣብ ዋዕላ ሰላም ጥራይ ከም ዝፍታሕ ድሕሪ ምሕባር ሽሑ እኳ ብሪጣንያ ናይ ገዛእ ርእሳ ትልምታት እንተሃለዋ እቲ ትልምታት እቲ ኣብ 1942 ዓመተ ምህረት ክግለጽ ከም ዘይግባእ ሓበሮም ኣምባሳደር ሃው ባዕሉ ኣብቲ እዋን እቲ ካብ ኣዲስ ኣበባ ናብ ኤርትራ ገጹ ዘቕንዐ ስግረ ሃገራውነት ወይ ድሌት ናይ ኢትዮጵያ ዳርጋ ከም ዘይነበረ ይእመን ይኹን እምበር ይብል ኣብ ሓደ ካብ ደብዳቤታቱ ኢትዮጵያ ኣብ ልዕሊ ኤርትራ እተቕርቦ ዝነበረት ሕቶታት ጸኒሑ ኣገዳስነት ምርካቡ ስለ ዘይተርፎ ኣብ ኤርትራ ናብ ኢትዮጵያ ዝቐንዐ ኣንፈት ስግረ ሃገራውነት እንተሎን ስምዒቲ ኤርትራውያን እንታይ ምዃኑን ንኽሕበር ኣጥቢቑ ይሓትት ኣብ ምጅማር ኣርባዓታት ኣብ ኤርትራ ኣብ ግምት ዝኣቱ ኢትዮጵያዊ ስምዒት ከም ዘይነበረ ጂኬኤን ትሬ ቫስኪስ ዝተባሃለ ናይቲ እዋን እቲ ብሪጣንያዊ መኮንን
ብዛዕባ ኤርትራ ብዙሕ ዝተመራመረ ደራስን እውን ይገልጽ እዮም። እዚ ግን ብሪጣንያ እተንብቦ ወይ እትግደሰሉ ጉዳይ ኣይነበረን። ምኽንያቱ ጉዳይ ምውጋን ኤርትራን ኢጣልያዊ ሶማሊላንድ ነበርን ረብሓ ብሪጣንያ ብዘረጋገጽ መገዲ ጥራይ ንኽውሰን ተወዲኡ ከም ዝነበረ ብተደጋጋሚ ይግለጽ ስለ ዝነበረ ንኣብነት ብ31 መጋቢት 1943 ዓ.ም ኣምባሳደር ሃው ንኣንቶኒ ኤደን ኣብ ዝጸሓፎ ደብዳቤ ነዚ መትከልን ውሳኔን እዚ ድሕሪ ምጥቃስ ረብሓታት ብሪጣንያ ዝሕሎ ብቐዳምነት ብሪጣንያ ብኣማኻርታ ኣቢላ ኣብ ልዕሊ ኢትዮጵያ ዓብላሊ ጽልዋ ምስ እተረጋግጽ ካልኣይ ኣብ ዶባት ኢትዮጵያ ንኣብነት ባሮን ካልእን ናይ ዶብ ምምሕያሽ ምስ ዝግበር ሳልሳይ ከም መለወጢ ወይ መባድልቲ ድሌታት ብሪጣንያ ጠለባት ንጉሰ ነገስቲ ኢትዮጵያ ምስ ዝማላእ ምንባሩ ይገልጽ። ኣብዚ ደው ከይበለኻ ኣምባሳደር ሃው ኤርትራ ብግብፂ ሱዳንን ኢትዮጵያን ክትመሓደር እውን ኣሚሙ ነይሩ እዩ። ኣብዚ እቲ ቀንዲ ዘገድሰና ምንጭ ናይ ትእማመታት ካብ ኤርትራ ዝበቆለ ዘይምንባር እዩ። ክልተ ኣብ መጻኢ ዕድል ኤርትራ ወሳኒ ተራ ዝተጻወቱ ሓሳባት ግን ኣብ ዝፈለማ እዋን እዚ ተቐልቀሉ። ቀዳማይ ንጠለባት ኢትዮጵያ ዝዓበየ ግምት ምሃብ፣ ካልኣይ ድማ ንኤርትራ ናይ ምምቃል ሓሳባት። ክልቲኡ እዚ ሓሳባት እዚ ኸ ብዘይ ዝኾነ ይኹን ርእቶ ናይ ኤርትራውያን እዩ። ኣየገርምን? ትገደናና ሓደይ ባህጊ ልብና ሓደይ ወርዶ ሮባ ሓደይ ዓማቲና ምስ ተፈርደ ደበናና ምስ ነጎደ እንታይ እዩ ህዝበይ ናትካ ግደ ቅርኒ ጸላኢ ክስላዕ ዓለባ ሕሰን ክትርባዕ መኣዲ ሰላም ክበላዕ ተመዓራረት ተሰራዕ ተረአት ገዳዳ ተሻሞ ህዝበይ በሓን ሳምና ከይንኸውን ሽሻይ ጓና ንዓይን ከይበልና ምፍልላይ ወጊድልና ዋልታ ሓድነት ገቲርና ዝነቐፀ ንኽጠልል ዝወደቐ ንኽንተክል ከይንኸውን ዓዲ ውዒል ዘይሕግዝ ወላወል። ክቡራትን ክቡራንን ተኸታተልትና ድሕሪ ዝኸ እዚ ፈሪሃ እግዚኣብሔር ካብ ቀደሙ ዝዓሰሎ ቁኑዕ ህዝብና ህዝቢ ኤርትራ እንታይ በለ? ህይወቱን ናብሩን ከመይ ቀጸለ? ህዝቢ ብእንግሊዛውያን ተኸዲዑን ተጠሊሞን ኢትዮጵያ እትበሃል ሃገር ቅድሚኡ ንኤርትራ ትፈልጣ ኣይነበረትን። ብኸመይ ዳኣ ተቐላቐለት? ንኤርትራኸ ብኸመይ ጎበጠታ? ኤርትራዊ ረኻቢ መከራኸ ብድሕሪዚ ነታ ካብ ቀደሙ እውን ከም ዝኾነት ናጽነታ ዝተጎናጸፈት ሃገር ናጽነቱ ብኸመይ እዩ ክረኽባ ጽዒሮም? ነዝን ካልእን ዘብርህ ትሕዝቶ ድሕሪ ቁሩብ መዓልታት ከነቕርበልኩም ስለ ዝኾንና ምክትታልኩም ከገድሰና እዩ። ንሎሚ ግን ኣብዚ ይኣኽለና። እዚ ዛንታ እዚ ዛንታና ዛንታ ኤርትራውያን ስለ ዝኾነ ድሕሪ ቁሩብ መዓልታት ኣብ እነቕርቦ ራብዓይ ክፋል ትሕዝቶ ተኸታተሉና። ሰላም ወሰናይ ዓወትና ሓፋሽ። መሰላይ ድበል ብጭቁራት ሓለንጊ ክዋረድ ይነብር ከም ላላቲ ሃገራይ ድበል ብጭቁራት ሓለንጊ ክዋረድ ይነብር ከም ላላቲ ሓፋሽ ዘታለለ ስልጣን ዝመንጠለ ብጭሮ ሕጥራይ ዓለም ዘታለለ መሰል ናይ ወዲ ሰብ ፈጺሙ ዘቕለለ ንዓስከር ጭፍራ ብትዕቢ ዝልለ ታሪኹ ይተንተን ደርግን እንሆለ ታሪኹ ይተንተን ደርግን እንሆለ
رسقاسي يبلي علم المتلال رحو جمري حجز نبغبال ماركس لينين بلي علم المدلال مرمر وحفاش زخلو متلال مرمر وحفاش زخلو متلال هاجراي دبل بتقرب حلنجي وارد نبر كم هلالاجي سلازة يفقد كل بارياتك متلال مخانو كل سرحيتو حزبنا قافعو عزيرو خدكتو محراد مقتال كوينو شعب صباحيتو مرقص دايبلو فصوم نفحيتو علامة يقولون ولا حنتشتو على انقريفاتو ودقوتون ايقدن مانم زي سحتو حقراي دبالع بجقرب حلنقي كوارد ينبر كملالاقي قال سزير الدود ناجقنات حزبي سورانا نمقهام زنبح كان كلبي كركر حصينت تقبل عصبي محازان إسرائيل ناي جنزب أكابي مبرق معراب دبل ناب كله زنبابي مسلات رقيتو ناي زحفاش حزبي عيني شعابي تاريخ التمازز زير الدو خبابي كسام دقل بوطو سورا بارع نعبي حقراي دبالك بتقرب حلمي وارد ينبر كمهلالاتي دادو يلالو لا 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 يا لا لا يا لا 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 ولا يتكم نفسي ولا يقدر عقلي يقدرون أكلنا يقدرون أكلنا يسبرون عظمي مجزات حلفايو أيكون القوامي كنك على سينا لني حفاش تقمي مجزات مريرو وانو تنكرو حفاش تسديدو برخا سفيرو ندحنتنا هزبو نخبري حقرو على سومالو قراتو عتيرو عوتنا نايقدن وعلو حديد عوتنا نايقدن وعلو حديد عوتنا نايقدن وعلو حديد عوتنا نايقدن